ሰላም ሰላም ተኸታተልቲ ኮክቴል ሾው፣ ሎማዓንቲ ፖድካስት እያ ደላትና ምስ ያዕቆብ ዳዊት። እንኳዕ ደሓን መጻኻ። ኣርእስትና ብዛዕባ እንታይ? እንኳዕ ደሓን መጻኻ። እንድዒ፣ ከምኡ እንዲ ድባ። ሳክት። እሺ፣ ናብዛ ሸወይ ማለት እኮ እዩ። ከምቲ ኮይኑ ሕጂ ኬፍ ኣሎ። ናብዚ ገዛ መሲሉ። ኣይደለ። ኣይኮነ። እንኳዕ ደሓን መጻኻ ናብዛ ሸወይ። ሕራይ፣ እንኳዕ ደሓን ጸናሕኪ። ቅድም ኢለ ናብታ ሕቶይ ክኣቱ ባክግራውንድ ሃገለ ምዕላል ኣይደልን እዩ፣ ራይት? ባክግራውንድ እዩ። ብምንታይ ኢኻ ትፍለጥ? ብትረኻ እንዴ፣ ጸሓፋይ፣ በቃ፣ መጽሓፍ እዩ ናተይ ሕማም። ሙዚቀኛ ነይረ። ዘይትንክፎ ስራሕ የብለይን። ኩሉ ዓቢኒ። በቃ ጽሑፍ እያ። ሳንዲያጎ ሓደ ግዜ እንታይ ኢሉ ነይሩ መሲልኪ? ታክሲ ፈቲነ፣ ደላላይ ፈቲነ፣ ኩሉ እየ ፈቲነ ኢለኪ። ኣብ መወዳእታ ግን በቃ ኣነ ብሸውዓተ፣ ብሽዱሽተ ደቀን ሻውዒቶም ድሙ ብመልሓሰይ የዕብዮም ኢለኪ። ከሊምካ ብላዕ ኢሉኒ ኣምላኽ። ኣነ ኸዓ ጽሒፍካ ብላዕ እየ ተባሂለ ናብዛ ዓለም እዚኣ ክጽሕፍ እየ መጺአ። ዋላ ተልእኾ እውን ንስኹን እዩ ዝስማዓኒ ተባሂለ። ናትካ ተውህቦ እዩ። ያ። ያስገድ። እንታይ ኮንካ ዳ ጠፊእካ ነይርካ ሙጃ? 2018፣ 19 ገለስ ማራ ኢኻ ትዝርግሕ ነይርካ። ብዙሕ ትረኻታት፣ ብዙሕ ስቶሪ ገለ። ሃንደበት ግን ህጥም ኢልካዮ ነዚ ሰብ። ሕጂ እንታይ ድዩ እቲ ሓቂ ዘረባ፣ ኣብቲ 2017፣ 18 ዝነበረ፣ ኣነ ሕጂ 2016 እንደ ጀሚረ። 16 ካብ ኤርትራ ዝወጻእኩሉ እዩ። ኦኬ። ንእሽተይ ነይረ ሽዑ። ድሓር 17 ካብ ወርሒ ሓደ ከባቢ ገለ ኣብ ኣዲስ ኣበባ ምስ ኣተኹ ኣብኡ እየ ጀሚረ። እቲ ኣጀማምራ ኸ ከመይ ነይሩ መሲልኪ? ባዕ፣ ከይዳ ወደይ ከምዚኣ ዳ ምጽሓፍኩ ነይረ እንዴ ትብላ ምሻላ። እምበር ድሕሪ ኣብ ኤርትራሲ ኣብ ኖማ ኣብ ዛራ ጽሒፈስ ዝዝርግሕ ነይረ እየ ገለ። ኣብ ሬድዮ ሰርሕ ነይረ፣ ድምፀይ ሰብ ፈትዎ ነይርዎ ገለ ተተባቢዐ ነይረ እየ። ድሓር ናብ ትግራይ ስግር ምስ በልካ ግን ምሻሎ ከምዚ ድሕሪኡስ እታ ህይወት ስለ ዘይትፈልጣ እንታይ ክትከውን ገለ ስልካ በቃ ብኻልእ ረሃፂ ትነብር ኮይኑ እዩ ዝስምዓካ። ሕጂ ይዝከረኒ ዶብ ስግር ዝበልኩሉ ግዜስ ብጣዕሚ ተሸርሺረ ነይረ። ናብኡ ናብቲ ሞያ እሱ ክምለስ ጸሓፋይ ክኸውን ገለስ ኣይነበረን ሓሳብ። ሕጂ 17 ናብ ዝጀመርኩሉ ብፌስቡክ ክዝርግሕ ነይረ። ድሓር ሽዑ ናብ ዩቲዩብ ጀሚርና ማለት እዩ። ጃዮ እያ ትብል፣ ጃክ ዮናታን ማለት እዩ። ኣነ ጃክ፣ ዮናታን ከዓ ዓርከይ ማለት እዩ። ብሓንሳብ ኢና ሰጊርና፣ ብሓንሳብ ኢና ዓቢና፣ ብሓንሳብ ከዓ ኣለና ማለት እዩ። ከምዚኣ ኢልና ንጀምር ተባሂልና ጀሚርናዮ እቲ ቻነል። ብኡ ኣቢሉ ከዓ መዓት ፎሎወርስ እንዳረኸብና ከድና፣ ናብ ቪድዮ ኣዕቢናዮ። ምሽ በቃ ብዙሕ ስራሕ እንዳሰርሕና ኢና መፂና ኣብቲ ጉዕዞ። ድሓር ሽዑ ካብ ኢትዮጵያ ኣጋጣሚ ኮይኑ ናብዚ ዓዲ መፂአ፣ ኣብዚ ዓዲ እውን ኣስፋሕፊሕና ብዙሕ ስራሕ ንሰርሕ ነርና ገለ። ሕጂ ንዓይ ናይ ምፍጣር ፀገም ኣይነበረን። ዝኾነ ሓድሽ መደብ ፍጥር ኣቢልካ ምኻድ ገለ። ሕጂ ንነብሰይ ይኸስስ እየ ሓደ ሓደ ግዜ፣ ማለት ሲ የግፊሕ፣ ናይ ምግፋሕ ፀገም ነይሩ ገለ። ሕጂ ክሳብቲ ዘይክእሎ ተመጢጠ ክኸውን ይኽእል እየ ኣብቲ ስራሕ ገለ መለ። እሱ እውን ደው ኣየብለንን፣ ግን ካብቲ ገለ ደው ኣቢልኒ ኢለ ዘቐምጦ ነገራት እሱ ክኸውን ይኽእል እዩ። ምክንያቱ ኣብ ዩቲዩብ በቲ ኣፕሊኬሽን ከፊተ በቲ ገለ መለ ምሽ ኣለኪ። ሽዑ እቲ ሰብ ኣጋጣሚ ኮይኑ ከዓ ቲክቶክ ምስ ተጀመረ፣ እቲ ፖለቲካ መፂኡ ሽዑ መዓት እኽብካብ ተኣኪቦም ኣብቲ መፂኦም ነቲ ሰብ ወሲዶሞ። እቲ ነፍቅሮ ዝነበርና ሰብ ምሽ ኣለኪ በቃ ኮመንት ዝፅሕፈልና ዝሰምዓና ዝነበረስ ሃንደበት ገለስ ሓድሽ ኮይኑዎ እቲ፣ ኣነ እኳ ተህውተታ እየ ዝብሎ። ተህውተታስ ደስ ኢልዎ ነቲ ሰብ። ሕጂ ኣብ ከምዚ ግዜ ከዓ ክልተ ምርጫ ኣለካ። ወይ ተተሓሒዝካ ምህውታት እያ፣ ወይ ከዓ ስቕ ኢልካ ምፅባይ እቲ ሰብ ክሳብ ናባኻ ዝመፅእ። ሕጂ ሓቂ ዘረባ እቲኦም ንዓይ ዝከታተሉኒ ሰባት ከምኡ ዓይነት እውን ኣይኮኑን። ፅፉፋት ተኸታተልቲ ኣለዉኒ ኢለ ዝምክሓሎም ዋላ ነዚኦም ምሳይ ዘለዉ ገለ፣ ዋ፣ ናተይ ክፅፉ መዓት እዮም ገለ ዝብሎም። ናተይ ቻነል ተኣቲኻ ሲ ዋላ እቲ ኮመንት ክፅብቕ መዓት እዩ። ፅፉፍ እዩ። ምሻለ ክፅሓፍ ከሎ ገለስ እንዳተሰከፈ እቲ ሰብ ከኽብረካ ይደሊ ገለ እዩ። ስጋብ ሎማዓንቲ ፀርፊ ድባር የብልና ኣምላኽ ይመስገን። ሕጂ እቲ ኩነታት ግን ነቲ ደኺምካ ትሰርሖ ስራሕ ደይከውን እንዳኾነ ከይዱ። ነቲ ስኢሉ ንእሽተይ ግዜ ህብ ኣቢሉ ነቲ ሰብ ክምችኦ ዝኽእል ዘረባ ጥራይ ኣብ ዩቲዩብ ዝዝርግሕ ንዑ ጥራይ እንዳኾነ ከይዱ ማለት እዩ። ተረዲእኪ ኣሎ ማለት እዩ። ሽዑ ናብኡ ጥራይ እቲ ሰብ ክኸይድ ጀሚሩ። እቲ ናህና ኤነርጂ ሕጂ ምስቲ ንረኽቦ ዝነበርና ምስቲ ናይ ኣብዩ። ኣነ እውን ጠራዕ ነይረ ሓቂ ዘረባ 18፣ 19 ገለስ ፕሊስ ከፊልኩም ረኣዩና። ተስፋ ንቑረፅ ስለ ዝነበርና ኮይና ከምኡ ንብል ነርና። ምክንያቱ ዘይትሰርሕ ትደክም ገለስ ነቲ ኣብ ገዛ ክራይካስ ደይ ትኸፍላ። ውዒልካ ሓዲርካስ ተፀባይ ትኸውን። ሕጂ ካልእ ስራሕ ከይትሰርሕ ከኣ ኣርትኻ ግዜ ይደሊ። ብጣዕሚ። ስፔሻሊ እዚ ናተይ ሕጂ ትሩ ስቶሪ ስለ ዝፅሕፍ ኣነ ሰባት ክሰምዕ ኣለኒ ገለ ገለ ገለ። ሽዑ ናብ ካልእ ስራሕ ከስፋሕፍሕ ጀሚረ። ኖርማል ሰልዲ ክረኽበሉ ዝኽእል ስራሕ ገለ ምሻሎ። ከድካ ከድካ ሽዑ ካብታ ሙድ ንእሽተይ ውፅእ ተልካ ከኣ ትጥዕመካ እያ። ዋላ ጀሚረ እየ ዝወርቂ ከቋርፆ ጀሚረ ሽዑ። ሕጂ ፀፀኒሕካ ክልተ ሰለስተ ፊልምታት ሰሪሐ ነይረ፣ ሰንካ ቴስታ ረኺበና ነይረን፣ ኣኽሲረና ነይረን ማለት እየ። ጥዑይ። ቪው ማለት ድዩ? እወ፣ መዋሊ ገለ የብለይን ኣነ፣ መዋሊ ይፈትን ባዕልኻ እየ። ኢኻ፣ እወ። ጸገመይ ኮስ እኮ እዩ። ክንምውለካ ከብሉኒ እዮም ብዙሓት ገለ፣ ግን ናይ መዋሊ ፎብያ ኣለና። ምክንያቱ እቲ ድጽሕፎ ዝኾነ ሰብ ዳይረክት ክገብረና ኣይደልን። ኣይደልን፣ ኣዎ። ብናቶም ገንዘብ ክጻወት ኣይደልን። ማለትሲ እሶም ገንዘብ እንድሕር ሂቦምኻ ዳይረክት ክገብሩኻ ናይ ግድን እዩ። እወ፣ ግድን። ከሰሎም ክመልሱ ኣለዎም። ንስኻ እቲ ናትካ ታህንካ ክተውፅኣሉ ትኽእል፣ ግን ባዕልኻ ኢኻ ክትኣትዋ ዘለካ እንድሕር ሕጂ ኣነ ከምኡ ባዕለ እየ ዝኣትዋ ማለት እዩ። ሕጂ እቲ ፈተነታት ብዙሕ እዩ፣ ብዙሕ ሰብ ገሊኡ ሰንስ ኣለዎ፣ ፈልጦ እዩ። እቲኣ ትፍትና፣ እቲኣ ትፍትና፣ ገለ መለ ገለ ገለ። ሕጂ ከምዚ ንእሽተይ ተዳኺመ ዓይነት። ሕጂ ኦኬ፣ ሕጂ ዕረፍቲ ክወስድ ኣለኒ ኢለ። ሕጂ እቶም ሪዝን ክንደይ ኮይኖም ኣለዉ? ብዙሓት እዮም። ብዙሓት እዮም። ስለምንታይ ደው ኢልካ ዝብል ብዙሕ ሰብ እዩ ዝሓተካ ገለ። ሽዑ እቲ ኤነርጂ እንዳደኸመ፣ እቲ ክሬቲቪቲ እውን ምስኡ እንዳደኸመ ከይድ ካልእ ስራሕ ወስደካ። እቲ እስከ ደሓን እቲ ህዝብኻ ዕርፍ ይበልካ ኢልካ ትጽበዮ። ማለትሲ እስከ ሓደ መዓልቲ ነቲ ረሃጽ ደለዎ ስራሕ፣ ነቲ ዘገድሶ፣ ነቲ ብዙሕ ነገራት ስለ ንገብር ነቲ ህዝቢ እዚ እንታይ እቲ ምግባር ማለት ኢልክንስ ኣብ ሓደ ግዜስ ዋላ ጸገሙ ዝነግረሉ ይደሊ እቲ ህዝቢ። ዋላ ዘይረኣዮ ኣንግል ዝርእየሉ ይደሊ። ኣርቲስት ከዓ ከምኡ የድልየካ እዩ። ነቲ ሕብረተሰብ ብጣዕሚ ዘድልዮ። ዘየድልዮ ነይሩ ተዝኸውን ኣብ ኩሉ ዓለም ክቡር ኣይምኾነን ኣርቲስት ማለት እዩ። ሕጂ ኣብ ኤርትራዊ ጥራይ ኣርቲስት ክቡር ደይኮነ ገለ ኢለ ድፍሪ ኢለ ክዛረብ ኣይክእልን እየ። ክቡር እዩ፣ ግን ብመንጽር እቲ ሽምካ ድዮም ገለ እቲ ክብሪ እምበር እቲ ሰብስነት ካልእ ዓሌት ከፊሉ ክርእዮ ይደሊ። ንዓኻ ብዙሕ እቲ ጻዕሪ ደለዎ። ነዚ ሕክያ ተኽፍለና ኣለኻ ሕጂ ሓደ ግዜ ለክ ፈልጥ ምሽ? ነዚ ሕክያ እንታይ እሞ ገለ ይብል እቲ ሰብ። ኣርት ገለስ ድድከሞ ገለስ ኣይመስለን። ኣይመስልን። ሕጂ ኸዓ እስከ ደሓን እቲ ህዝቢ ሞራልካ ስብር ዶ ትብል ከምኡ ኣለኻ? እወ፣ እንታይ ድዩ ሕጂ ነቲ ዝበዝሐ ሰብ እንዲኻ ትርኢ። እቲ ዝበዝሐ ሰብ መረ እዩ ደኽብረልካ ገለ። ግን ዋላ ሓደ ሓደ ግዜ የስሕቐኒ ነይሩ። እውይ ያዕቆብ በቃ ብጣዕሚ ኢና ንፈትዎ ናትካ ስራሕ ኢሉ ምሽ ሞራል ክህብ ኢሉ ድብለልካ ሞራል ዲካ ባዚ ከምኡ ትገብራ። ምሽ ድሕሪ ካልኣይቲ መዓልትስ እንታይ ከ ትሰርሕ ብላኻ ሻው? እንታይ ዲኺ ኢልክኒ? እንታይ ዲኺ ደኣ ኮንክ ደኣ ገለ ኢልክለይ ደኣ ገለ ትብል። ሕጂ እንታይ ይረኣየካ እዚ ከም ስራሕ ከም ዘይውሰድ፣ ከም ገለስ ይርእየካ እዩ እቲ ናትና ሰብ ገለ። ሕጂ ኩሉ ተደማሚሩ ኦኬ ንእሽተይ ዕርፍ ክብል ኣለኒ ገለ ዓይነት ምሽ ኣለኪ። ሽዑ ጽንሕ ኢለ እውን ይዝርግሕ ነይረ። ጽንሕ ኤነርጂ እክብ ኣቢለ ናብ 2 ወርሒ ድዩ 3 ወርሒ ጽሒፈ ወዲአ። ሕጂ ንኣብነት በዓል ሃይ ስኩል ቀደም ክዝርግሖ ከለኹስ ኣብ መዓልታት እዩ ዝውድኦ ነይረ። ሕጂ ግን ሓንቲ ፓርት ንኽውድእ ክንደይ ትወስደለይ ክነግረኪ ይክእል። ይዳኸም። ስቱድዮ ድምፂ ክመልእ ኢለ ኣቱ ምሽ መህደሚ ጥራይ ዝደሊ። ንሓንሳብ ሃሩር ደይኮነ ዋላ ሃሩር ኮይኑ ወፅእ ካብ ስቱድዮ። ንሓንሳብ እታ ላፕቶፕ ከዓ ደሓን ትእቶ ተኣብየኒ። ምስራሕ ተኣብየኒ። ትባላሾ። ሞቲቬሽን እኮ እዩ። እቲ ውሽጠይ ስለ ዘይተቐበሎ ዘሎስ ሕጂ መዓት ሰብ ነቕፈኒ። ንምንታይ ደይ ዘርግሕካ? እዚኣ ከምዚኣ ቆሪፅካያ፣ እዚኣ ከምዚኣ ምሽ ብሉኒ። ከምዚ ብዙሕ ተቋረፀ ኣሎ ኣይብልኒ። ክልተ ድየን ሰለስተ ኣለዋኒ ዝተቋረፃ። ተቋሪፀን ከ ኣይኮናን። ሲዝነን ምስ ወዳእኩስ ደሓር ኣይቆፀልክዎን። ጽሑፍ እኮ ኣለኒ እኮ። እታ ምንባብ እየ ዘይክእል ዘለኹ ሕጂ። መፂአስ ኮፍ ኢለስ ነዊሕ ሰዓታት ገለሲ ምንባብ ይሽገር። እዚኣ ስቱድዮ ኮይነ ገለ መለሲ መራ የፀግመኒ። እንታይ ከዓ እሱ ድመስለኒ ምፅሓፍ ወልፊ። ኩሉ ግዜ እየ ድፅሕፍ ኣነ። ዋላ ኣብ ድረኸብክኒ ገለ ፅሕፍ እየ ፅናሕኪ ገለ። ድረኣኽዎ እየ ድፅሕፎ። ዲያሪ ፅሕፍ። ብዛዕባ ገለ ዝረኣኽዎ ፅቡቕ ኣንግሊዝ ፅሕፍ ገለ መለ። እታ ምንባብ ከ እታ ምትራኽ ትበሃል። ብዙሕ ሰብ ሓደ መፅሓፍ ምልእቲ ሰብ ሓደ መዓልቲ ወዲአ እየ ኢልኒ። ቻነል፣ ዩቲዩብ ቻነል ኣለዎ እቲ ወዲ። ሾክ ኮይና ማለት እዩ። ኣነ ነቲኣ ናይ 30 ደቂቕ ንኽመልኣ 4 ሰዓት 5 ሰዓት ይወስደለይ። ብርክ ሪል እየ ዝኣቱ ፍቲ ላይፍ ሰብ፣ ዳትስ ዋይ ሰብ ትፈትዎ እኮ። እቲ ስምዒት ስለ ዝመቕሎም እኮ እዩ። እሱ ግን እንታይ ድገብረሎም? ዜና እዩ ደንብበሎም። ዜና ኣይኮነን። ጓል ተኮይና ነታ ጓል ድመስል ስምዒት፣ ወዲ ተኮይኑ ሽዑ ተዕርፍ ኣለካ፣ ኤነርጂኻ ውዳእ፣ ማይ ትሰቲ፣ ገለ መለ ገለ ዝወዲክ። ከባድ። ሕጂ እዚኣ እታ ኣብና እታ ምንባብ ትበሃል ኣቲኻ ስቱድዮ ትመልኣ፣ ሽዑ ሙዚቃ ጌርካ መሳጢት ጌር ትገብራ ገለ ገለ እዚ የዳኽመኒ ማለት እዩ። ሕጂ ሓቂ ዘረባ ኤነርጂ ሕጂ ይሓይሽ። ተመሊሱ። ፌላሙስ ቻነልና ከም ብሓድሽ ኣበራቢርናዮ፣ ፓርትነር እቲና ኣብኡ ክሕግዘና መታን ሰዶ ኢንተርቴንመንት ጌርናዮ። ጃዮ ካልእ ኣላትና ናይ ክልቴና ከምኡ ክንጅምር ኢና ሕጂ ንብል ኣለና። ግን በቲ ኩሉ ክሪኦ ከለኹ ኣነ ሕጂ በቃ ስራሕሲ ከምዚ ምስ ኤነርጂ ከም ዝስራሕ ሓስብ ማለት እዩ። ሕጂ ግን ኣብ ሰዓት እዚ ክሪኦ ከለኹ ንምንታይ እውን ተመሊስካ ተልክኒ፣ እዚ ሞያ እዩ። ናተይ እቲ ፖተንሻል ፈልጠ፣ ዓቕመይ ፈልጠ፣ እንታይ ክሰርሕ ከም ዝኽእል ርድአኒ እዩ ገለ። ፓሽን ይውን። ካብኡ ርሒቕካ እውን ክትነብር ኣይትኽእልን ኢኻ። መወዳእታ ዋላ ደኣ ኣክብካ ኣክብ ገለ መለስ ብብዙሕ ኣይተዓወትካን፣ ግን እዚ ከም ሓደ ፓሽን እውን ክትወስዶ ትኽእል ኢኻ። ኣብ ጥቓኻ መሳርሕቲ ትደሊ፣ ምሳኻ ድኸይድ ሰብ ገለ፣ ብንዓኻስ ብዓይኒ ሞያ ዝርእየካ፣ ከማኻ ዝስዋእ ሰብ ገለ እውን ትደሊ ኢኻ፣ ምሽ ዶ? ሕጂ ከምኡ ሰብ ተረኺብካ ብፍላይ ንኺድ ንጉየ ገለ ዓይነት ዝብለካ ሰብ። ሕጂ ከምኡ ክጅምር ብል ኣለኹ። እቲ ሕጂ ብፍላይ እቲ ቪውስ ገለ ንርኢ ክንሰርሖ ዘለና ይስክፈካ ምሽ ዶ? ግን ኣይ ኖ ከም ዝመጽእ። ምኽንያቱ ኣነ 10 20 ሰብ ጥራይ ዝርእየኒ ነይሩ መጀመርታ። እዚ ሕጂ ትርኢ ኣለኻ 290,000 ሳብስክራይብ ከመይ ገይረ ኣምፂአ ይፈልጥ። ከምዞም ሃንደበት ዱብ ድበሎም ፎሎወርስ ኣይኮኑን። ኣይኮኑን። ናይ ሃስል ሰብ እያ፣ ከመይ ጌርካ ይመፅእ ዝፈልጥ እየ። ስኢልካ ትፅዕነሉ እቲ ሰብ ሓደ መዓልቲ ሪኦ ከም ዝኾነ ፍሉጥ እዩ። ሕጂ ገሊኡ 300,000 ምሽ ሪኦ ክሳብ ደው ኢሎም ሰባት ካልእ ስራሕ ከደ ትሰርሕ ዝበሉ ነይሮም። ናይ ብሓቂ ቀረብተይ ፈተውተይ ገለ እቲ ቀደም እየ ዝብለክ ዘለኹ። ሓሙሽተ ሽዱሽተ ሰባት ቪው እሶም ከማን እቶም ኣነ እቶም ኣዕሩኽተይ ኢና ንኸውን ክባሉ ከምኡ ኢና ንኸውን። ግን ባይናው ሕጂ ሓንቲ ሪኣ ብቐዳማይ 300,000 ተራእያ። ኦ ማይ ጋድ ኢለ ከመይ ነይሩ? ሕጂ እውን ዝርግሖ ዘለና ፅቡቅ እዩ። ሕጂ ገሊኡ ሰብ ከምዚ እንዲ ትፈትሮ ኣሎ፣ ከምዚ ደይ ትሰርሕ ምሽ በል፣ ኖ፣ ጨጎራ ይዝርግሕን እያ፣ ጮማ እየ ደቕርብ። ምክንያቱ ጨጎራ ዝበልዕ ሰብ ጮማ ስለ ዘይብሉ እዩ። ሕጂ እቲ ሰብ እዚ ድፈቱ ትብለኒ ኢኻ። ሰብ ተቐሪብካሉ፣ እሞ ንእሽተይ ከዓ እንድሕር ሳክሪፋይስ ጌርካ ፅቡቅ መደብ ክርኢ። ንሕና ኣነ ንስኺ ብፍላይ ፅቡቅ ክንሰርሕ ኣለና። ንሕማቕ ኢልና ገፅና ኣይንሸይጥን፣ ሽምና ኣይንሸይጥን፣ ኣይንደክምና፣ ትረፈና ዋላ ካልእ ስራሕና ዝሰርሕ። 3 ዓመት ከዓ ኣነ ወያነ ከምዚ ገይሮም፣ ሻዕብያ ከምዚ ገይሮም፣ ፈደራል ከምዚ ኢሎሞም፣ ክንድዚ ሰብ መይቱ እንዳበልኩ እንጀራ ምበላዕኹ። ኣየድልየንን እዩ፣ እንታይ ገድሽኒ? ዓፅዋ። ዓፅየ ካልእ ስራሕ እየ እንዳሰራሕኩ ዘይነብር። ግን ጃኬ ክሓተካ፣ እዚ ዝበልካዮ ሕጂ ከም ኢንፎርሜሽን እዮም እኮ ዝሓስብዎ ንሶም። ኢንፎርሜሽን ኣይኮነን። ነናትካ እዩ። ኣነ ናይ ፓሽን ሰብ እየ። ናይ እንጀራ ስለ እንጀራ ተኮይነ ኣነ መኪና ዓባይ ትራንስካቫተር ዘዊረ ጁባ ከይደ እንጀራ ገንዘብ ከምፅእ ክእል እየ ኣነ። ኢንፎርሜሽን ክትህብ ከለካ እውን ነቲ ሰብ ኤነርጂ ዝህብ ደኣ እምበር እንዳሓስኻ ደየለ ዜናታት እንዳሃብካ እውን ክኾን የብሉን። ብኸምኡ ድመፁ ከዓ ኣነ እንዳሓስኹ ድመፀ እንጀራ እውን ብለስ ኣይኮነን። ዋላ ብእንጀራ ክትሪኦ ኣለካ። ግን ትደናደን እኮ ኢኻ። ሓደ ግዜ ሽገር ነይራ። ገዛ ክራይካ ትሽገር ገለ ምሽ መዓት ፀገም ገጥመካ። ኣታ ዜና ኣንቢቡ ኣነ ወይ ከምዚኣ ናይ በዓል ክስቶ ሽሞም ከይጠቐስና ኣውሪ ኣውሪ ኣቢለ ገለ መለን ኣጋጭው ኣቢለ ስተ ኮይነ 200,000 ሰብስክራይብ ሒዘ ኣብዚ ኮፍ ኢለ ዘለኹ ትብል እኮ እያ። ግን ኣይ ካንት። ከም ባህርያ እኮ ኣይክእላን እዮም። ንሳ እውን ታለንት ኣለያ። ግብ ድበል ዓይኒ ክትከውን ኣለካ። ብዛዕባ ዝኾነ ነገር ዘይግድሸካ፣ ፋሚሊ ትዝክር፣ ገለ ትዝክር፣ ገለ በቃ ናይ በይንኻ ህይወት ዘለካ እውን ክትከውን ኣለካ። እዚኣ ትኽእላ? ኣይክእላን እያ። ተረዲእክኒ በሃለይ? ስለዚ ከዓ ኦኬ፣ ኣነ ዋላ ብዛዕባ ሰብ ከምዚ ዶ ከምዚ ዶ ኢልካ ኢንፎርሜሽን ክተምፅእ ከለካ እኮ ናይቲ ሰብ ፕራይቨሲ ኢኻ ትወስደሉ ዘለካ፣ ናይቲ ሰብ ፍሪደም። ኣነ ኢንፎርሜሽን ኣይተሃቦ ይብልን፣ ግን እቲ ኢንፎርሜሽን እንታይ ዘገድሶ እዩ? ነቲ ህዝቢ እንታይ ዘገድሶ? ተረዲእክኒ በሃለይ? ብፍላይ ኣብ ስደት ዘሎ መንእሰይ ሕጂ ከምዚ ፀገሙ ዝነግረሉ ሰብ እዩ ዝደሊ ዘሎ። ተረዲእክ ኣሎ? መይሱ ኣብ ርእሲ ሽግሩ ሽግር እንዳነገረ ዘጨንቆ ኣይኮነን። ኣይደልን እዩ። ዳትስ ዋይ እኮ ትርእዮ ነዚኦም ሸላሉ ገለ መለ ናብ ብዛዕባኦም እዮም ዝዛረቡ። እንታይ ኮይኑ ንዖም ሪኦም ማለት እዩ። ካብ ክሃድም እኮ ከውፅኦ ስለ ዝደሊ እኮ። ምስቲ ከፋጥጦ ዝኽእል ክሰማዕ ኣይደልን። ኣይፃወሮን እኮ ኢሉ ርእሱ። እሱ እንታይ ይደሊ ኣሎ? ነቲኦም ክምልሶም ዘይክእል ነገራት ቀስ ገይሩ እንዳረድአ ዝምልሰሉ ሰብ ወይ ክኸውን ኣለዎ፣ ወይ ከዓ ቶታል ካብ ሓቂ ዝሃደሙ ሰባት ኣብ ዓለም ደየለዉ። ኣብ ዓለም ዘየለዉ ንዕኦም እንዳረኣየ ክዘናጋዕ ይሕሾ። ትርዲእክ በሃለይ? እዚኣ ክገብራ ዝኽእል ከዓ ኣርቲስት እዩ። ነዚኣ ቀስ ገይሩ ነቲ ሰብ ክቕይሮ እንዳኮለሰ ደብልዖ። ምሽ ንበዓል ደበሳይ ዝገብርዎ ነብሩ ንኣብነት ገሬ እሙን እዚኦም ኣብ ትግራይ ዝበለ ትሪኦም ነቲ ሕብረተሰብ እኮ ቀስ ገይሮም ብሉምሉም እንዳኮለሱ ሲ ብዙሕ ነገራት ይነግርዎ ኣለዉ። ቅድሚ ኲናት ትዝክርዮም እንተኾንኩ ንሳቶም እኮ ነቲ ህዝቢ ናብ ኲናት ክኸይድ ገይሮም እዮም። ሕጂ ከዓ መሊሶም ከዓ ካብቲ ኲናት ወፂኡ ሰላም ሰላም ክገብሩ። ኣርቲስት ኩሉ ዓቕሚ ኣለዎ ማለት እዩ። ነቲ ሰብ ሲ ፍትፊቱ ክኸልሶ ዝኽእል ነቲ ዝተረረ ነገር ሓደ ቀዳማይ ዝስራሕ መራሒ ሃይማኖት እዩ። ካልኣይ ከዓ ኣርቲስት እዩ። መራሒ ሃይማኖት እውን እኮ መብዛሕትኦም ኣርቲስት እኮ እዮም። ምክንያቱ ዘራርቦም ረኣዩ ክፅቡቕ መዓት እዩ። ባህላ ዋላ እታ ማይ ደግሞ ክገብርዋ ከለዉ ዋላ ገለ ሲ ነቲ ህዝቢ እሶም እዮም ከእምንዎ ዝኽእሉ። እቲ ህዝብና ሕጂ ነዚኦም ክልተ ስኢኑ ኣሎ። እቶም ኣርቲስት ኣይገድሽና ኢሎም ካብ ነብሰይ ጀሚርካ ስቕ ኢሎም ኣለዉ። እቶም መራሕቲ ሃይማኖት እውን እቲ ግቡኦም ኣይዋፅኡን ኣለዉ። ሕጂ ክልቲኦም እንድሕር እዚኦም ግቡኦም ዘይዋፅኡ ኣለዉ ኮይኖም ከዓ እቲ ህዝቢ እንታይ ይኸውን ሸው? በቃ ጓሳ ደይብሉ ኮይኑ ኣብ ዘልን ዘየልን ነገራት እዩ ዝኣቱ ማለት እዩ። ትርዲእክ በሃላይ? ኣስዋይ ኣነ ሕጂ ካብቲ ቀዳማይ ስክፍታ ዝፈጥረለይ እውን ነቓፊ ኣይኮንኩን። ብባህረይስ ከምዚ ናይ ነቐፌታ ሰብ ኣይኮንኩን። ሓቂ ዘረባ። ግን ናይ ብሓቂ ሓደ ሓደ ግዜስ ዋላ ንነብሰይ ስነቕፋ እየ። ከመይ? ትርዲእክ ከመይ? እቲ ህዝብስ ነዚ ኩሉ ከምዚ ዝኸውን ዘሎ ሲ፣ which is እቲኦም ሓላፍነት ክስምዓካ ዝኽእል ሰባት ሓላፍነት ክስምዓና ስለ ዘይከኣለ እዩ ይብል። ትርዲእክ በሃለይ? ካብ ነብሰይ ጀሚርካ። ምክንያቱ ሓደ ግዜስ ነቲ ህዝቢ ከመይ ጌርና ሒዝናዮ ነርና ዝፈልጥ እየ። ብዙሓት ሰባት ነርና፣ ሽኩላና ጠፊእና ኢና ሕጂ የለና። ቁኑዕ ንመርሕ ንሕና ጥራይ ኣይኮነን ዝብለኪ ዘለኹ። ግን ሓላፍነት ግን ዝስምዓና ነይሩ። ሰብስ እንታይ ይኸውን ኣሎ፣ ናበይ ይኸይድ ኣሎ፣ ገለ ኢልናስ ንጭነቕ ነርና። ዋላ ኣነ ሕጂ ናይ ሊብያ ብብዝሒ ይወፅእ ነይሩ። ላምፔዱሳ ምሽ ቅድሚ ሕጂ ለንቅነ ፖስት ዋላ ከይደ ይገብሮ። እንታይ እሞ ክትዓብስ ኢለ። ስኩሕስ ኢሉ ኣሎ። ዘኪርዮም ዘይፈለጥ። ተረዲእክ በሃለይ? ሕጂ እቲ ሪስፖንሲቢሊቲ ኣጉዲለ እንዳለኹ ከለኹ ሲ በቃ ኣብ ሽምዓ ዶ ገለ ዶ ትገብር። ሕጂ ከይተረዳእካ ናብ ምስሉይነት ባህሪ ትላበስ ኣብ ነብስኻ ማለት እዩ። ሕጂ ንሓደ ቅድሚ 10 ገለ ዓመት ዝመተ ሰብ ክትዝክርን ነቲ ሎማዓንቲ ዝመውት ዘሎ ሰብ ክትዝክርን ነበረ ሕጂ ሰብ ከይመውት ኢልካ ራዮ ኣበይ ሓላፍነት ሞር ክኸውን ኣለዎ እቲ ዝኸደ ቀይዲ እዩ። ንዑ ከም መምሃሪ ጌርካ ነዚ ሎማዓንቲ ብሽግር ዘሎ ሰብ ከም ድወፅእ ጌርካ ነቲ ብሕጂ ዘሎ ግን ሞር ክትሓስብ ኣለካ። ሩትስ ማለት እዩ። ናቱ እሱ እዩ ሞር ዘገድሰካ። ንዑ ዋላ ብዛ ዓዲ ሪኢኻ ኢልና ሕጂ ብዛ ዓዲ ሰብ ምሽ ኩሉ ግዜ ሕናቕ መውት ገለ ኣብቲ እንታይ ዝበሃል ሕክምና ኣለዎ፣ ሬሳታት ድእከብሉ ኣብኡ ከይዶም ብቀዳማይ ዝፈልጦም ሰባት ሰኪሖም እዮም። ማለት ሰብ መይቱ ፀኒሕዎም ኣብኡ። ኤርትራውያን። ኤርትራውያን እዚ ብሓደጋ ዝሞቱ መስደዲ ሬሳ ዝፀንሑ ኣብቲ ናይ ማሕበረኮም ኣብ ገለ መለ ኣብዚ ዓዲ ከዓ ንመስደዲ ሬሳ ቀልጢፉ እዩ ገንዘብ ክዋፅእ። ወርዳእኒ ኢልካ ተባሂሉ ግን ዋላ ሓደ ዝግበር ነገር የለን። ሕጂ ካብ ነብሰይ ጀሚርካ ሓላፍነትና ኣይንዋፀን ኣለና ማለት ትረዲእ ክበሃላይ። ሕጂ ብኩሉ ተሪኢኻዮ ዋላ እቲ ኣብ ቲክቶክ ሰብ ድኸዶ ዘሎ ናብ ሕማቕ ዝኸይድ ዘሎ ዋላ እቲ ኣብቲ ኖርማል ሶሻል ላይፍ ድሽገር ዘሎ መንእሰይ ገለ ሰብ ኣዲኡ እውን ሓቂፋ ኣየዕበየትን፣ ስድራ ቤት ኣየዕበየን፣ ሕብረተሰብ ኣየዕበየን። ባዕሉ እዩ ዝቃለስ ዘሎ። ባዕሉ ክቃለስ ከሎ ከዓ እቲ ኣብ ዩቲዩብ ብዝተፈላለየ ዝመፆ ዘሎ ቪድዮታት እዩ ድሃንፆ ዘሎ። ናት ፋሚሊ የብሉ። ምስ ኣዲኡ ተደዋዊሉ ኣይዕልልን እዩ። ናብ ኤሮፓ ዘሎ ሓዊ ግሩፕ ገይሮም ዋላ ኣይዕልሉን እዮም። ካብ ነብሰይ ጀሚርካ የለን ከምኡ ዝገብር። እንታይ ድገብር? ፋሕ ዝበለ ባህልታት እዩ ዝእክብ ዘሎ። ሽለ ርስነት እዩ ዝእክብ ዘሎ። ዋላ እቲ ቃላት ሕጂ ንሕና ንፈርሖ ዝነበርና ቃላት ሪኢኻ ሕጂ ኖርማል። ኖርማል ኮይኑ። መስሓቂ እዩ ዝኸውን። ሞት ገለ ኖርማል። ሓንቲ በዓልቲ ሓንቲ ሰበይትስ ክልተ ደቃ ተመይቶማ ነቲ ሓሙሽተ ደቃ ዝሞትዋስ በዓ ንሕና ዳ ደሓን እንዲና ንስኺ ግዲ ሓሙሽተ ዝሞቱ ክትብላ። ነቲ ዝኸፍአ ነገር ሲ ከም ንቡር እንዳተቐበልካያ ትኸይድ። ነቲ ዘፍርሕ ነገር ነቲ ነውሪ ነገር ኣብ ውሽጥኻ እንዳኣተወ እዩ ዝኸይድ፣ እንዳለመድካዮ እንዳለመድካዮ ትኸይድ ማለት እዩ። ክሎ ስለዚ ንሕና ከዓ ከም ኣርቲስት ነዚታት ክንገብር ዓቕሚ ኣለና። ዓቕሚ እንድሕር ኣለና እንተኮይኑ ከዓ እቲ ህዝቢ ክንከባኸበና ኣለዎ። ከም ቁሪ ንፈርሖ ነገር ኣብቲ ሕብረተሰብ ክዕቀበልና እንተኮይኑ ከም ወርቂ ንጥምቶም ሰባት ክህልዉና ኣለዎም። ሕፉራት ሰባት ንኩሉ ሰብ ትደፍሮ ዲኻ? ንኣርቲስት ትደፍርዎ። በቃ። ድሕር ዳ ሓንቲ 18 ዓመት ተዋሳኢት ዝነበረት ጓልሲ ቲክቶክ ክፍት ኣቢላ 100,000 ተበፂሓ ሓንቲ ጓልሲ ከም ሰብ ኣይትሓስባን። ወይለከ ከምኡ ድዩ ማለት ሲነር የብልካን ድዩ? ትፈርሖ ተኽብሮ ሰብ የብልካን ድዩ እቲ ሕብረተሰብ? ወረ ንሶም እዮም እቶም ሃነፅቲ እቶም ኣፅደፍቲ እቶም ገለ ድኾኑ ደሎ እሶም እዮም። በቃ። ንባዕሎም እኮ ፀዲፎም እዮም ዘለዉ እኮ። ንባዕሎም እኮ የለዉ እኮ። ነቲ ሕብረተሰብ ክመልስዎ ሲ፣ ኣነ ዝገርመኒ ነገር ሲ ናይ ሞኒካ ሰብ ክደግምዎ እዮም። ወላ ሰብ ሓዳር ኮይነን ኣዴታት ዓበይቲ ደይ ትፅበየን ሰባት ገለ መለስ ናታ ኮፍ ኢለን ምስ ደቀን ተኣኪቦም ክርእይዎ ዝፀናሕካ። እንታይ ሪኣ ገለ ይረኣያ ፀገማት። ግን ነቲ እንታይ ዓይነት ባህሊ ኢኻ ትወስድ ዘለኻ? እቲ ባህሊ ዋላ ንብሎ ዘለና ሲ ባህሊ እኮ ዓብዪ ቀይዲ ናይ ሓደ ሕብረተሰብ እኮ እዩ። ኣቦኻን ኣዴኻን ሲ ከምዚ ኢልካ ብዛዕባ ሰብ ሕማቕ ከይትዛረብ ኢሎም ዝምህሩኻ ስለምንታይ እዮም? እታ ሓንቲ ቃል ተውፅኣ ዘለኻ ሲ ነቲ ሓደ ሰብ ሲ ወይ ዕንወት እያ ወይ ዕብየት እያ። ሓደ እያ። ምክንያቱ ሓላፍነት ውሰድ ቃላትካ እኮ እዩ። ሕጂ እንድሕር ተጣቕዓሎም ኣለኻ እሳቶም ከ እንድሕር ሪኢኽዮም ወላ ሓደ ከምዚ ስክፍታ ሰብ የብሉን መሊሶም ፅቡቕ ኣለና እዮም ዝብሉ። ወረፍቲ ኮመንት ፅሕፍሎም ክስቶ ክስቶ ከምዚ ኢላ እንታይ ሓሳብ ኣለክ ብሎ ባዕሎም የዘክሩኻ። ክስቶ ክስቶ ከዓ እዋ ክስቶ ክስቶ ከዓ ከምዚ ከምዚ የዘክዋ ክስቶ ዳ ከምዚ እንድያ ደይፈልጥዎ ናይ ሰብ ታሪክ የብሎም ደይፈልጥዎ ገለ። እዋ ሓቅኻ ኢኻ። ሕጅስ እቲ ላይክ እቲ ቲክቶክ ወይ እቲ ኣብኡ ድግበር ዘሎ ነገራት እዩ ኣጥፊኡካ ማለት እዩ። ሕጂ ኣይኮነን ከም መመኽኔታ እሱ ደይኮነሲ እንታይ ዝብለክ ዘለኹ መሲልኪ? ነቶም ብዙሓት ሪዝን ደምፁልኪ ጠፊአ እውን ደይኮንኩስ ኣለኹ እኮ። እቲ ካብ ምስራሕ ደው ኣይበልኩን ኣነ፣ ትረዲእኪ? ሓደ ግዜ ግን ንሓደ ህዝቢ ክትፍንዎ እውን ኣለካ ንእሽተይ። ነቲ ንስኻ ትሰርሖ ዘለኻ ስራሕ ሲ ሓደ መዓልትስ ዘድልዮስ ቫሊ ከም ዘለዎ ኣስጋብ ዝበለ ንእሽተይ ጋግ ክትህቦ ኣለካ፣ ትረዲእኪ? ምክንያቱ ሓድሽ ነገር የፍቅር እዩ ሰብ። ሕዚ ሓደ ዓብዪ ሪዝን እዩ። ምክንያቱ ሽዱሽተ ሸውዓተ ቻነል እንድሕር ነርና ኮይና ሲ 15 ካልእ ቻነላት መፅአን ኣለዋ። ደለን የለን ዝብላ ማለት እዩ። ሸው ከይዶም 4-5,000 ሰባት ምስኦም እዮም ሲኒሮ። ምክንያቱ እቲ እሶም ዝዛረቡ ነበሩ ንሕና ንዛረብ በበይኑ። ንሕና ነቲ ጠንቅታት ኢና ንዛረብ ነርና። ከምዚ ኮይኑ ኣሎ፣ ከምዚ ኮይኑ፣ ከምዚ ከምዚ፣ ሕጂ ከምዚ ክንገብር ኣለና ኢና ንብል። ኣነ ብዛዕባ ኣብ ሲና ዘጋጠሞ ሓደ ሰብ እሞ ከይዱ ኣብ እስራኤል ሓያል ዝኾነ ሰብ እንድሕር የንብብ ኣለኹ ኮይነ እንታይ ዝብሎ ኣለኹ ነቲ ሰብ? ሓያል እኮ። ምክንያቱ ንስኻ ኣብ ዓዲ እንግሊዝ ኮንካ ከቢድኒ ትብል ዘለኻስ እዚ ከዓ ኣብዚ ዘሎ ሕማቕ ድገብር እየ ዝብሎ። ግን ሃርድ ገይረ ኣይኮንኩን ዝነግረሉ። በቲ ድምስጦ ቋንቋ ፍቕሪ እትየ ተፋቒሮም ኣብቲ ምድረ በዳ ክልቲኦም በቃ ገለገለ ፊልምታት ክወስ እኮ እየ ኣብ ምሾ ኣብ ሄልውድ ዘሎ ፊልምታት ትርኢ ንምንታይ እቲ ኣብኡ ዘሎ ካራክተር ሄሮ ትብሎስ ነታ ዘጋጥመቶ ሽግር ከመይ ገይሩ ከም ዝፈትሓ ክትርኢ እኮ ኢኻ ትሪኦ እምበር ተዳ ኣብ ስልካ እዩ ትኻልእ ኣብ ስልካ እዩ። ሄሮ ማለት ሲ ባዕሉ ንሽግሩ ድፈትሕ እዩ። ኣነ ከዓ ንዑ ዝሪኦ ዘለኹስ ኣብ ሓደ ፀልመተ ነይረ ኸውን እሞ ገለ ሕጂ ከምዚ እንድሕር ከቕርበሉ ኮይነ ነቲ ሰብሲ which is እዚ ከዓ ዋጋ ድኽፈሎ ስለ ዝኾነ ብኩሉ ነገር ማለት እዩ ብግዜ በቲ ዓቕሚ ብገለገለ ዋ ሓንቲ መዓልትስ ነዚኣስ ክዝክራ እዩ። ስለዚ እታ ዝሰራሕክዋ ስራሕ ደሓን እስከ ኣነ ከዓ ካልእ ኩሳይ ህይወተይ ከዓ ክፀንሕ ሽዑ ሓደ መዓልቲ ሲ ኩልና ንሰማማዓሉ ሓቂ እስክመፅእ መፂ እኮ። ፖለቲካዊ ኢሎም ምሽ ወሲዶሞ ነይሮም፣ ክንደይ ድጠቕሙ እንደይጠቕሞም ንሕድሕዶም ሕጂ ርክዮም ብገንዘብ ተባኢሶም ብገለ ሰብ እንታይ ኮይና ሕጂ ወይ ኣበይ ደኣ ኣለና ፀኒሕና ደኣ ንዓና ደኣ እዚ ደየገድሰና ነይሩ፣ እዚ እንዲ ዘገድሰና ነይሩ። ተረዲእኪ ባለ? Which is ነብስና እንዲና ክንሃንፅ ነይርና፣ ክንመሃር እንዲና ነይርና፣ ዝጠቕመና እንዲና ዳ ክንርኢ ነይርና፣ ንሕድሕድና እንዳ ክንፋቐር ነይርና ክብል ጀሚሩ። ኣነ ሕጂ 2018 19 ዝከታተሉኒ ዝነበሩ ኣብ እስራኤል ዝቕመጡ ከመይ ዝበሉ ናተይ ፋንስ ዝነበሩስ መትከልካ ፍለጥ ኢሎም ክፃረፉ ንሪኦም። መትከልካ ተረዲእኪ ዶ? ወይ ደጋፊ ኩን ወይ ተቃዋሚ ኩን ማለት እዩ። ኣነ ኣርቲስት ስለ ዝኾንኩ ዋላ ይደግፍ ዋላ ይቃወም ብዘየገድስ ኤክስትሪሚስት ግን ኣይኮንኩን፣ ጫፍ ኣይኮንኩን። ማእከለ ናብዚ እንድሕር ተኸይደ ክፀድፍ እየ፣ ናብዚ ተኸይደ ክፀድፍ እየ። ስለዚ ናበይ ክመፅእ ኣለኒ? ባላንስ እንዳሓለኹ ክኸይድ ኣለኒ። ከምኡ ኣርቲስት እየ። ከም ሲለ ስምዒታዊ ገለ ኣይኮንኩን። ተረዲእኪ ዶ? ሕጂ ከይዶም ገሊኣቶም ድዋዕዋዕ ተባሂሎም ወረቐቶም ዝተሓደጉ ኣለዉ፣ ገለ ዝተሓደጉ ፅሑፍ ሕጂ ደይፅበዮም ፅሑፍለይ ዝነበሩ ሕማቕስ ሕጂ ከዓ ፅቡቅ ፅሑፍለይ ጀሚሮም። ሓደ ግዜ ከምዚ ክትብለናስ ከምዚ እኮ እዩ ነይሩ። እሞ ሕጂ ወረቐትካ ከሲርካ፣ ህይወትካ ከሲርካ፣ መፃኢኻ ከሲርካስ መን እዩ ሕጂ እቲ ኣሜሪካ ኮይኑ ኮ ድብለካ ዝነበረ ኮፍ ኢሉ ወፈርከ ፖለቲካ መግለፂ ኣለዎ። ንገሊኡ እንታይ ይበሃል ፖለቲካ ሳንዱቕ እዩ። ንገሊኡ ገንዘብ እዩ ዝመልጥ፣ ንገሊኡ ከዓ ኣብኣ ኣእትዩ ደኣስሮ። ሕጂ እቶም ዝበዝሑ መሳኪን መዛኑና ንፈትዎም ዝነበርና ሰባት ኣብታ ሳንዱቕ ኣትዮም መፍትሕ ተኣትዮም። ገሊኦም ከ ነታ ሳንዱቕ ገንዘብ መሊኦማ። ስለዚ ሕጂ ዘገድሶም ክመፁ ግዴታ እዩ። እቲ ኣርቲስት ከዓ ሕጂ ክሰርሕ ኣለዎ ማለት እዩ፣ ክመፅእ ኣለዎ። ተረዲእኪ ንባህላ ሕጂ ኣጥፊእኒ ዘሎ ገለ ዘይኮነስ ኣይጠፋእኹን ኣለኹ፣ ሰርሕ ፅሕፍ ገለ ግን ግዜ ይፅበ ነይረ። ንዓይ ዝኸውን ዝላስ ሓደ መዓልቲ እስክመፅእ እዩ። ንዓይ ጥራይ ዘይኮነስ መዓት ከማይ እዮም ዘለዉ ከዓ ስቕ ድመረፁ ገለ ማለት እዩ። እቶም ስቕ ድመረፁ እውን ሕጂ እኮ መፂኦም። ሕጂ ኣበይ ተሓቢእካ ነርካ ገለ ከዓ ከይትብለኒ ኣይተሓባእኹን፣ ፊት ንፊት ነይረ ብዝተፈላለየ ኣካላት ማለት እዩ። ተረዲእክኒ? ግን ሞር ከዓ ኣብ ክንዲ ኢልካ መፂኻ ትጨቃጨቅ ገለ መለ ኦኬ ኢልካ ፍንው ተብሎ። ዋላ ውላድካ ምሽ ሓደ ሓደ ግዜ እስከ ደሓን ፍት ትብል እያ ምሽ ከምኡ ዓይነት ማለት እዩ። ካልእ እንታይ እሞ እንታይ ድዩ ጃኪ ከምዛ ዝበልካ እያ እኮ ወላ መዘናግዒ እኮ መዘናግዒ ኮንና ኣለዎ ሓቂ ዘረባ። ተተቆሪፆም መፂኦም ማራ ክትብል እዮም። ዋላ ንዓይ ኣብ ቲክቶክ መፅኒ እዮም ገሊኡ እንታይ ማራ ክትብል እዮም? ትድግፍዮም ኢኺ። እንታይ ኢለ ድግፎ? ዋላ ሸር እውን ትገብርዮም ትኾኒ። ይስሕቕ ናብ ማዕሶ ግን ነቲ ሰብ የዘናግዕዎ ኣለዉ ገለ ፀገም ኣይኮነን። ግን እቲ ሰብ ክዘናግዐሎም እንተኺልና ደስ ይብለኒ። ከም ኣብነት ክወስዶም ከም መራሕቲ ክወስዶም ዘለኹ እምበር ተረዲእክኒ ባለይ እቲ ከም መዘናግዒ እንድሕር ወሲድካዮ ደኣ መርሕን ፀገም ኮይኑ ተረዲእክ ኣሎ። ግን ከም እንታይ ከይኮኑ እዩ እቲ ናተይ ስክፍታ መሲልክ ከም መወከሲ ከይኮኑ መወከሲ ተረዲእክ ኣሎ ማለት ንስኹማን ከም ገለስ ከምኣቶም ከይበዝሑ ይበዝሑ እውን ኣለዉ እንዲዮም ትሪኦም ኣለኹ። እንታይ ደኣ ሓሓደሽ እዮም ዝመፁ ሓሓደሽ እንዳፈረዩ። ዋላ ሕጂ እውን እቲ ምሁር ዝበሃል ሕጂ ምሁር ኩሉ ግዜ ኣሸጋሪ እንዲ ነቃፊ እዩ ዝቕየር። ተረዲእክ ባለይ ምሁር ብጣዕሚ ተበላፂ እዩ። ግለፀልካ እዩ ግለፀልካ ማለት ስታይ ማለት መሲልክ ጎራሕ ስለ ዝኾነ ኩሉ ግዜ እሱ ሪስክ ይወስድ እዩ። ሕጂ ኣነ ክዛረብ ከለኹ ትሪእኒ ተጠንቂቐ ዝዛረብ ዘለኹ ምሁር ስለ ዝኾንኩ ክግዝ ዝብል ኣለኹ። ግን ከምዚ ኣግሬሲቭ ኣይኮኑ ከምቶም ኣግሬሲቭ ገለ ትፅርፍ ኣቢሎም ገለ ታኖም ኣውፃ ኣውፃ ኣውፅ ደብሉስ ኣይኮኑ ጠንቂቐ ዝዛረብ ዘለኹ ትሪእኒ ኣለኺ። ከይመስሎም ደኣ እምበር ሽማይ ንጠቅስኒ ኢና እኮ ከምዚ ተረዲእክ ኣሎ። ንምንታይ ከምዚ ዝገብር ኣለኹ ሕጂ ተበላፂ ስለ ዝኾንኩ እየ። ክፅረፍ ኣይደለኹን ኣለኹ ምስኣቶም ፊት ንፊት ክጋጠም ኣይደለኹን ገለ ምክንያቱ ኣእምሮይ ብብዙሕ ነገራት ፍርሕታት ኣለዎ ሪስፖንሲቢሊቲ ኣለዎ። እቲ ከምኡ ሪስፖንሲብል ዘይብሉ ግን ንክፀርፍ ድሕር ኣይብልን እዩ ንክነቅፍ ድሕር ኣይብልን እዩ። በቃ ድዋዕ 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 ኣቢሉ ካልእ ሰብ ኣይግድሾን ተመሊስዋ እንጀራ ዋይ በል ክርእየካ ገለ እዩ ዝብል። ንሕና እዚ ኣይንኽእሎን። ይውዕሉ ይቕንይሉ። ሕጂ ግን ኔክስት 2 years ብፍላይ you will see ማለት ኩሉ ስትሬን ገይርዎ ኣሎ ሰብ ፕራክቲስ ገይርዎ ኣሎ። ዝሓለፈ 4 5 ዓመት ሰብ እንታይ ገይርዎ ኣሎ ነቲ ፀርፊ ነቲ ገለ መለ ከም ደጨንቕ ከም ድርብሽ ገለ ርእይዎ ኣሎ ፕራክቲስ ገይርዎ ኣሎ። ሶሻል ሚድያስ ፕራክቲስ ክግበር ፀኒሑ ክሳብ ሕጂ ማለት እዩ። ካብ ሕጂ ግን ንናይ ጠቕሞ እንታይ ኢሉ ክሰምዕ ኣለዎ እንታይ ክዛረብ ኣለዎ ገለ ኤቭሪቲንግ እንዳተማሃረሉ ተማሃሮ ክኸይድ እዩ ማለት እዩ። ኣብዚ ኸ ናትና ራይት ግዜ እዩ ማለት እዩ። እንታይ ድሞ ናህና ድገርመካ እኮ ኣሎ እኮ ከም ናይ ኢንተርቴንመንት ካራክተርስ ዝበሃሉ ምሽ ኣለዉ ኣብኡ መፂኦም ሲ በቃ ከምዚ ድራማ ሕጂ ስኻ ፊልም ፅሒፍካ ካራክተር ትበኒ ንዓለቢሰ ዝመፃ ከምኡ እዮም እዞም ካልኦት ከምኡ እዮም ዝገብሩ ናብ ካልእ ኣብ ናይ ፃዓዱ ገለ ዝሪኦስ ከምኡ እዮም። ምስታ ቲክቶክ ድኾንዋስ ካልኦት ሰባት እዮም ህይወቶም ኣይኮነን ንሶም ኣይኮነን ወይ ኣብቲ ወፂኦም ከዓ ካልእ ህይወት ኣለዎ። ንሕና እኮ ድገርመኒ እሶም እዮም ባዕሎም እዮም በቃ ካብ ትምህርቲ ነፃ ካብ ድዛረብዎ ደይፈልጥዎ ገለ መለ እሱ ኮይኖም እዮም ድሕዝኑኻ። ግን እቲ ህዝብስ ንኢንተርቴይኒን ኢሉ ድሪኦም ደለዎ ከም ኣብነት ገለ ድወስዶም ማለት I don't think። I think ኣነ ከም ዳ ተዝኾን ዳ ፅቡቅ ነይሩ ማለት ሲ ሓደ ግዜስ ኣብ ገለ ቦታ ነዕልል ነርናስ ከም ሓንቲ ኣብነት ኢለ ዝጠቕሳ ሰብሲ ሓደ ብጣዕሚ ነቲ ሕብረተሰብ የዕኑ ኣሎ ዝብሎ ሰብሲ በቃ ከም መስሓቅ ገለ ከም ዝኾነ ማራ ከም ትከታተል ገለ ክትዛረብ ሰሚዐ። ክሳብ ሎማዓንቲ እያ ትገርመኒ። ተገሪመ ማለት ሲ ንምንታይ ተኸታቲላቶ ገለ ኣይኮነን እኮ። እቲ ኣገላልፃ ግን ነቲ ሰብሲ በቃ ከም ብፍሉይ ገለ ገለ ትገልፆ ነይራ በቃ። ሕጂ ዋ ኣነ ተጋጊ ኣለኹ ማለት ድዩ? ማለት ኣነ ከዓ ብኣንፃሩ እንታይ ዝብል ዘለኹ ነቲ መንእሰይ ደልየ እንደየድልየን ሓበሬታ እንዳሃበስ እወ ይጠውዮ ኣሎ። ንግዜኡ ክጥቀመሉ ዝግብኦ ክንቅፍ ዝግብኦ ገለ ነገራት ሲ በቃ ደየገድሶ ሓበሬታ እንዳሃበስ የጨንቆ ኣሎ ይርብሾ ኣሎ ኢለ እየ ዝኣምን ኣነ ከዓ። ደየገድሶ ደየገድስካ ሓበሬታ ምሽ ኣለዎ ሲሉ ግን ኣእምሮኻ መልእ እሞ ሽዑ ካፓሲቲ ካብ ትጠቅም እንደጠቅም ሓራቕ ኢኻ ትኸውን። ኣይትፃወርን ኢኻ ነገራት ምክንያቱስ ደፍልጠካ ደይኮነስ መሊሱ ንዓኻ ዝርብሸካ ስለ ናብ ርእስኻ ተእቱ ዘለኻ ገለ። ሕጂ ዋ ድሕሪ ገለ ይብል ማለት እዩ። ሕጂ ዘርእየካ ምስ ግዜ ይልመድ ከም ዘሎ እዩ። ወላ እቲ ሕማቕ እውን ሲ ትለምዶ ኢኻ። እንታይ ደኣ? ሽዑ ምስ ለመድካዮስ መዓልታዊ ህይወትካ እውን ክኸውን ይኽደነና እዩ። ወስተረና። ክደነና ማለት እዩ። ነቲ ሕማቕ እንተለሚድናዮ ነውርታት እንድሕር ናባና ስሪፅናዮም ፅባሕ ንግሆ ወላ ደቅና እውን ብኡ እዮም ለኽቡ። እንታይ ደኣ? ኮሚኒቲ እንድሕር ዓኒኻ ከዓ ምሻሉ ትርጉም የብልካ። ኮሚኒቲ እንድሕር ዓንዩ ሲ ደቅኻ ኣብቲ ደዓነወ ኮሚኒቲ እዮም ክዓብዩ። ንስኻ ኣብቲ ደዓበየ ኮሚኒቲ ኣብቲ ሕማቕ ኮሚኒቲ ኢኻ ዘለኻ ገለ መለ ኣብ መወዳእታ ሽዑ ከምዚ ሕማቕ ሽም ሒዝካ ትነብር። ከምዚ ናይጀርያውያን ርከ ናይጀርያውያን ሲ ታለንትስ እኮ እዮም። ከም ገለ ዓይነት ርእሲ ዘለዎም ገለ እኮ እዮም። ኣብቲ ዓዶም ሕጂ ዕዉት ደሎ መስለካ ሰብ? ነቲ ክገልፅዎም ከለዉ ዝኾነ ናይጀርያዊ ድመስል ተሪኢኻስ ሰራቂ ኮይኑ ይስማዓካ። ሎሚ ከዓ ወሳዲ ጓል ወሳዲ ኤርትራዊ። ወሰደልና። ወሰደልና። ግን ተሪኢኻዮም ኣብቲ ኮሚኒቶም ክንደይ ናቶም IQ ሃይ ዝኾነ IQ ዘለዎም ሓደ ኣዝዮም ዲስፕሊን ዝኾኑ ስነ ስርዓት ዘለዎም። ሕጂ ኣነ ዝፈልጦ ናይጀርያዊ ሓደ ሓወይ ኮይኑ እዩ ድስማኒ። ሓልዮቱ ፍቅሩ ገለመለ ዘርእየካ ገለመለ ግን እቲ ኮሚኒቲ ናቶም ስለ ብስርቂ ብዓለም ዝተፈልጠ ቡና ኾነ ደስ ብለካ። ሕጂ ናትና ኮሚኒቲ ከዓ ከምኡ ብሕማቕ ክጥቀስ ወይ እቲ ሕማቕ ነገራት ለቢስናዮስ ከም ፀዲፍና እቲ ኩሉ ባህልታት ክብርታት ንብሎ ዝነበርና ጠፊኡስ ንሕድሕድና ኢንዲቪዥዋሊ ብዝኸፍአ ህይወት ክንነብር ገለ ደስ ብለካ ኣይብለካን። ካብ ነብሲ ጀሚርካ ማለት እዩ ከሎ ሕጂ ኣነ ጌና ንወሓደ ሓሎ ማዓንቲ ከም መጀመርቲ ኮነና ከም መጀመሪ ዓባይ ኣርእስቲ ክንገብር ኢና። ክርእይዎ ኣለዎም ከዓ ዝንሪኦ ክሰምዕዎ ኣለዎም። እዚ ፖድካስት ሸር ክገብርዎ ኣለዎም። እወ እዚ ኣነ ደስ ብለኒ ሕጂ እቲ ህዝቢ ዝጠቕሞ ነገር ክርኢ ዝጠቕሞ ነገር ክሰምዕ ብጣዕሚ እቲ ናቱ ፊልተር ሲ ክፅብቕ ማለት ክኸውን ኣለዎ። ምክንያቱ ኣልጎሪዝም ከዓ ኩሉ ግዜ ይሕግዘካ እዩ። ስለምንታይ የድልየካ ነገር ኣይህበካን። ከምዚ ጸሎት ትገብር ከለካ ንሰማይ ጥዑም ተጸሊኻ ጥዑም መጸካ። ክፋእ እንድሕር ክትኣልም ተሓዲርካ መዓት ክፋእ መጸ። ከምኡ እዩ። ኣልጎሪዝም ከዓ ከምኡ እዩ ተፈጢሩ። ተረዲእካ በሃላይ? ናኻ እንታይ ይጠቕመና እንታይ እዩ ዘይጠቕመና ኣበየናይ ሰዓት እውን እንታይ ንሰምዕ። ኣእምሮና ሲ ንሓንቲ ነገር ክንሰምዓ ከለና ክንከፍታ ከለና ንኣብነት ሓደ ወድስ ንሰበይቱ ቀቲልዋ ትብል ኣርእስቲ እንተሪእና ሎማዓንትስ ንፃወራ ዲና ወይ ፓወር እንታይ ይበሃል ኤነርጂስ ኣለና ድዩ ብዛዕባ እዚ ከምዚ ክንሰምዕ ኢልና ቸክ ክንገብራ ናትና ቻርጅ ቸክ ክንገብራ ምሽ ዶ ሞባይልካ እንታይ ትገብራ ሴፍ ሙድ ምሽ ትገብራ ቻርጅ እንዳወደት ክትከይድ ከላስ ድሓን ስጋብ ገዛይ ድበፅሕ ከይትዕፀው ኢልካ ምሽ ሴፍ ሙድ ትገብራ። ኣብ ናትና እውን ከምኡ ንገብር ኣለና። እዝንና ሲኢሉ ደልዮ እንደየድልዮ ንኸይሰምዕ ኣበየናይ ሰዓት እንታይ ንርኢ እንዳሰማዕና ክንከይድ ኣለና። ንሕና ከዓ ክሰምዑና ኣለዎም። ንሕና ከዓ ኤነርጂ ኢና። ክባለ ጥዑም እዩ ዘረባና። ጥዑም ኣነ ሕጂ ጥዑም ፖዚቲቭ እየ ክዛረብ ዝደሊ። ሕማቕ ነገር ክዛረብ ኣይደልን። ሕማቕ ነገር ክሰምዕ ኣይደልን። ፅቡቅ ክሰምዕ ደሊ። ዋላ ኣብዚ ዓዲ ሕጂ ናይ ንግሆ ዝብሎም ሰባት ኣለዉ፣ ናይ ሰዓት 8 ዝብሎም ሰባት ምሸት ሽዑ ድረኾም ኣለዉ ኢሎም ከማርሩ ገለ በቃ እንታይ ትዛረብ ወይ ሓወይ ገለ ዋላ ኩሉ ማለት እዩ። ዋላ ቴሌፎን ንመን ሰዓት ክንደይ ይቕበሎ ንመን መዓስ ይቕበሎ ማኔጅ እናገበርኩ እየ። ስለምንታይ ዳርጋ ኣብዚ ዓዲ 8 ዓመት ገይረ ኣለኹ። ስጋብ ሕጂ ፊዛ የቃፀልኩን ኣለኹ። ገሊኣ ፊዛ ቃፂላ እንታይ እዩ ህይወት ከምኡ እንዲዮም ዝብሉኻ ፀሓይ ካምፓላ ሰሪሓትልካ ሰሪሓትልካ ይብሉኻ። ግን ኣነ ክሰርሓላ ኣይደልን። ናይ ዝኾነ ይኹን ዓዲ ብፍላይ ሶሻል ሚድያ ጥንቀቕ ማለት ደየድልየኒ ሰብ ኣን ኢንትረስት እየ ዝገብሮ። ኩሉ ሰብ ከምኡ ምግቢ ደስ ይብለኒ። ብፍላይ ኣብ ገዝኡ ደቂሶም ዘየሉ ቲክቶክ ዝርኢ ሰብ ዘድልዮ ነገር ክሰምዕ ኣለዎ፣ ዘየድልዮ ነገር ክኣልዮ ኣለዎ። ሕጂ እንድሕር እቲ ሕማቕ እውን የገድሰኒ ኢሉ ተኣሚኑ ከዓ ኤነርጂ ዓቂኑ ቃውረ ይኽእል እየ ኣብ ዝበለሉ ግዜ ንዑ ክሰምዕ ንዑ ከብል ንዓይ ደስ ይብለኒ ማለት እዩ። ከይነንዋሕ። ከይነንዋሕ እውን ጃኬ ማዕረ ቴንክ ዩ። ኔክስት ታይም ግን ንገብረላ ኢና ፓርት እዋ ሕጂ ኣይወዳእና። ብዙሕ እዩ ዘሎ ወይ ኣርእስቲ ሒዝኩም ምፂ። ኣራይ። በቃ ግን እዚኣ ብቐፃሊ ክንገብራ ኢና። ኣራውንድ ድልው እዚኣ ስቱዲዮና ከዓ ስለ ዝኾነት። ካልእ እውን ሰብ ኩንቱ ከላ ፍቓደኛ ዲኻ ሰብ ኣምፅእ? ያ ትካትዕ ብፍላይ ጓል ከዓ ትካትዕ ምሳይ ተረኺቡ ፅቡቅ ነይሩ። እንታይ ኢልኩም ክትካትዑ? ስኽነ ኣለኹም ዶ? እኔ በልካ እንደዚኣ እኮ ፖድካስት እያ ስለ ዝበልካ ንክሰምዓካ ከዓ ስለ ዝደለኹ እዩ እምበር። እዚኣ ፖድካስት ደይኮነ እዚኣ ከም መጀመሪ ገለ ትኾነና እምበር ፖድካስት ተላ ምስ ክርእቶ ደይሃብኪ ኣነ እየ ክዛረብ ፀኒሐ። ሕጂ በይንኺ ንስኺ እውን ክትዛረቢ የብልክን፣ ኣነ እውን በይነይ ክዛረብ። ሳልሳይ ተመፂኡ እውን ፅቡቅ። ሳልሳይ ተለና ፅቡቅ። ጓል ዶ ወዲ? ደሓን ባዕለይ መሪፀ ከምፅእ እየ። በቃ በላ ኣብ ኔክስት ዘሎ ከማን ንግበር። Thank you so much. ኔክስት ታይም ብካልእ ስጋዕ ንራኸብ። ሰሰናዩ። ቸርስ። ቸርስ። ቸርስ።